توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يرزقنا العلم النافع والعمل الصالح، وأن يجعلنا مباركين، وأن يجعلنا مفاتيح للخير مغاليق للشر، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ንሆ እምበኣር ኣስተምህሮና ኣብ ናይ ፍቕሂ ዝምልከት ንነዊሕ ግዜ እንገልጾ ዘለና፣ ኣብ ናይ ጠሃራን ካሊእ ሽሩጥ ናይ ሰላት ዘማልእን ምስ ዘከርና፣ ሎሚ እውን ኣብቲ ብስእላዊ ገይሮም ናይ ሰላት ኣቕሪቦሞ ዘለዉ ኣሕዋትና፣ ንዕኡ ጀሚርናዮ ዘለና ኣርእስቲ፣ ዓብይ ኣርእስቲ ናይ ሰላት፣ ንዕኡ ኢና ክንቅጽል። ሰላት እታ ዝዓበየት ንዓና ምስ ረቢ ስብሓን ወተዓላ ተራኽበና ኢልና። ሰላት ሻእኑሃ ዓዚም፣ ዓብይ ጉዳይ ናይ ሰላት ኢልና። ሰላት እውን ከቢድ ስለ ዝኾነ፣ ነቢ ዓለይሂ ሰላቱ ወሰላም ኣብ ለይለት ልእስራእ ወልምዕራጃ እዛ ሰላት እዚኣ ተኣዚዛ ኢልና ማለት እዩ። ከምኡ እውን መካና፣ ደረጃ ናይ ሰላት እውን ዓብይ ምዃኑ ኣብቲ ዝሓለፈ ገሊጽና ማለት እዩ። እታ ሰላት እውን ብቋንቋ እንታይ ከም ትበሃል፣ ብሸርዒ ድማ ሰላት ክንብል ከለና፣ التعبد لله تعالى بأقوال وأفعال مخصوصة مفتتحة بالتكبير مختتمة بالتسليم። እዚኣ እታ ታዕሪፍ ናይ ሰላት እያ። ሰላት እንታይ እዩ እንተ ደኣ ተባሂልና፣ ንረቢ ስብሓን ወተዓላ ዒባዳ ትገብረሉ፣ ኣቕዋል፣ ቃላት ደለዋ፣ ተግባር ደለዋ፣ ውሱን ዝኾነ፣ ኣላሁ ኣክበር ኢልካ ትጅምር፣ ሰላሙ ዓለይኩም ወራሕመቱላህ ኢልካ ትዛዝማ፣ እዚኣ እታ ሰላት ትበሃል ኢልና ኣብ ዝሓለፈ ብዝያዳ ገሊጽናዮ ነይርና ማለት እዩ። መካነ ናይ ሰላት፣ ዕብየት ናይ ሰላት፣ ደረጃ ናይ ሰላት ድማ ዓብይ ሰፊሕ ምዃኑ እውን ኣብቲ ዝሓለፈ ንኹሉ ነቲ ኣሓዲት ርኢና ነይርና ማለት እዩ። እምበኣር ፈድሉ ናይ ሰላት፣ እዛ ሰላት እዚኣ ብልጫኣ ዓብይ እዩ። ሰላት ድሰግድ ሰብ ኑር እዩ ዝረክብ። ኣብ ኣዱንያ ረቢ ኑር ይገብረሉ ብሓቂ ንድከታተል ናይ ሰላቱ። ኣብ ኣኼራ ድማ ወሰላቱ ኑር ኢሎም ነቢ ዓለይሂ ሰላቱ ወሰላም። ከምኡ እውን ከፋራ እዩ፣ ዘንብኻ ይቕፈረልካ ኢልና። ሓደ ድማ ካብቲ ሰበብ ናይ ድኹል ልጀና ድማ ሰላት እያ ኢልና። ካብቲ ዑለማ ዝያዳ ድዛረብሉ ድማ ሕኩም ኣሰላት፣ እዛ ሰላት እዚኣሲ እንታይ እዩ ሕኩም ናታ? ጥራሕ ከምዚ ፍትውቲኣ፣ ሙስተሓብ እዩ ዲና ክንብል፣ ወላ እንታይ እዩ እቲ ሕኩም ናይ ሰላት? حكم الصلاة، الصلوات الخمس واجبة بالكتاب والسنة والإجماع። እዛ ሰላት እዚኣ ያ ኣኽዋን ዋጅብ እያ። ዋጅብ ማለት ፈርዲ እዩ፣ ግዴታ እዩ ማለት እዩ። ግዴታ እዛ ሰላት እዚኣ ሓደ ሰብ ዋጅብ ዝኾነ፣ ፈርዲ ዝኾነ እንተ ደኣ ደይፈጺሙ ድማ የውም ኣልቅያማ ሕሳብ ኣለዎ ማለት እዩ፣ መቕጻዕቲ ኣለዎ። ወሊዛሊክ እዛ ሰላት እዚኣ እምበኣር ዋጅብ እያ፣ ክንሪኦ ኢና ብልኪታብ ኣብ ቁርኣን ልከሪም ወሱነት ነቢ ዓለይሂ ሰላቱ ወሰላም ኣብ ኣሓዲት ወልኢጅማዕ፣ ከምኡ እውን ኢጅማዕ ኣህሊ ልዕልም ኩሎም ድሰማምዕሉ ኣሰላት እንታይ እያ ተይልካ ዋጅብ እያ። ወሊዛሊክ እንተ ደኣ መጀመርያ ካብ ቁርኣን ልከሪም መርትዖ ክንርኢ ኮይና፣ ረቡና ዓዘ ወጀል እንታይ ኢሉ? ወኣቂሙ ሰላተ ወኣቱ ዘካተ ወርከዑ መዓ ራኪዒን ኢሉ። ሹፍ፣ ወኣቂሙ ሰላት ኣምር ናይ ረቡና ዓዘ ወጀል እዩ። እዛ ሰላት እዚኣ ክትሰግድ ኣለካ። ኣቂሙ ሰላት፣ ወኣቂሙ ሰላተ ወኣቱ ዘካት ወርከዑ መዓ ራኪዒን ኢሉ። ከምኡ እዚኣ ሕጂ እንታይ ምዃኑ ተረድኣና፣ ዋጅብ ፈርዲ ምዃኑ፣ ዋጅብ ቢልኪታብ ወቢሱና፣ ፊ ሱነት ነቢይ ሰለላሁ ዐለይሂ ወሰለም፣ ነቢ ዐለይሂ ሰላቱ ወሰላም እንታይ ኢሎም? ቡንየ ልእስላሙ ዐላ ኸምስ ኢሎም። ቡንየ ልእስላሙ ዐላ ኸምሲን፣ ኣብ ሓሙሽተ ነገራት ተሃኒጹ ኣሎ እስልምና። شهادة أن لا إله إلا الله وأن محمدا عبده ورسوله። እዚኣ እታ መባኒ ናይ እስልምና፣ እተን ዓንድታት ናይ እስልምና እታ ቀዳመይቲ ሸሃደተይን እያ። لا إله إلا الله محمد رسول الله። ብድሕሪኡ ኸ وإقام الصلاة። ብድሕሪኡ ኸ وإيتاء الزكاة وحج البيت وصوم رمضان። وصوم رمضان أحيانا ቅድሚ ሓጅ ትዝከር እያ። ኣብ رواية البخاري ድማ ተዘኪራ ደላ صوم رمضان ብድሕሪት መጽያ። ላኪን ድሕሪ ሸሃደቴን ኩላ ግዜ እንታይ እያ ትዝከር ተኢልካ ሰላት እያ። وإقام الصلاة። إذن حكم الصلاة ዋጅብ እዩ፣ ፈርዲ እዩ፣ ብቁርኣን الكريم፣ بسنة النبي صلى الله عليه وسلم። ከምኡ እውን ካብቲ ሱና ናይ ረሱል عليه الصلاة والسلام ዋጅብ ምዃኑ ንሰላት፣ وعن طلحة بن عبيد الله أن رجلا سأل النبي صلى الله عليه وسلم። ሓደ ሰብኣይ ንረሱል عليه الصلاة والسلام ሓቲትዎም፣ فقال خمس صلوات في اليوم والليلة، فقال هل علي غيرهن؟ قال لا إلا أن تطوع ኢልዎም። يعني أن رجلا سأل النبي صلى الله عليه وسلم عن الإسلام፣ ብዛዕባ ናይ እስልምና ሓቲትዎም፣ شهادة أن لا إله إلا الله وأن محمدا رسول الله ምዃኑ ገሊጾምሉ። ድሕሪኡ فهل علي من واجب ኢልዎም፣ ዋጅብ ዝኾነ ግዴታይ ዝኾነ ክገብሮ ዘለኒ እንታይ ኣሎ ምስ በሎም፣ خمس صلوات في اليوم والليلة፣ ሓሙሽተ ወቕቲ ኣብ ለይትን ኣብ ቀትርን ክትሰግዶ ዝግብኣካ እዚ ዋጅብ ኣለካ። ብዛዕባ እስልምና ሓቲትዎም ምሽ? እወ። ካሊእ ዋጅብ እንታይ ኣለኒ ኢሉ ሓቲቱ መሊሱ። هل علي من واجب ኢልዎም። نعم خمس صلوات፣ ሓሙሽተ ወቕቲ ኣለካ في اليوم والليلة ድስገድ ኢሎም ዋጅብ ምዃኑ ነቢ عليه الصلاة والسلام ገሊጾምሉ። ዳሕራይ ኢልዎም هل علي غيرهن፣ ብጀካ ዘን ሓሙሽተ ወቕትስ رب العالمين ዝሓተኒ ካሊእ እንታይ ኣሎ ምስ በሎ፣ قال لا፣ ካሊእ እንታይ ኣይትሕተትን ኢኻ፣ إلا أن تطوع፣ ባዕልኻ ነዋፍል ሱናታት ከተብዝሕ እንድሕር ኮንካ፣ እዚ حسنات كالجبال ከክንዲ ጎቦ ዝኸውን ደረጃት ዝመጸልካ ኣሎ፣ ተጠውዕ እዩ እዚ። ላኪን ትሕተተላ እታ ሓሙሽተ ወቕቲ እያ ኢሎሞ النبي عليه الصلاة والسلام። ከምኡ بالكتاب والسنة ርኢና፣ والإجماع ድማ الإجماع فقد أجمعت الأمة፣ أمة محمد ኩላቶም إجماع ገይሮም እዮም على وجوب الصلوات الخمس في اليوم والليلة፣ ኣብ ለይትን ኣብ ቀትርን ሓሙሽተ ወቕቲ ናይ ሰላት ዋጅብ ምዃኑ፣ ግዴታ ምዃኑ ኩላቶም أمة محمد ዝሰማምዑሉ እዩ። ስለዚ እዛ ሰላት እዚኣ ሕኩም ናታ እንታይ እዩ እንተ ደኣ ኢልካ፣ ዋጅብ እያ بالكتاب والسنة والإجماع፣ ብቁርኣን الكريم፣ بسنة النبي صلى الله عليه وسلم፣ ብإجماع ዋጅብ እያ እዛ ሰላት እዚኣ ማለት እዩ። ካሊእ ካብቲ ዑለማእ ዝዝክርዎ قضاء الصلاة፣ ሰላት ዝሓለፈካሲ ክትቐዲ ዝብል ኣብቲ ናይ ቀዳእ ክዝክሩ ከለዉ እንታይ ይዝክሩ ዑለማእ? لا يؤمر الكافر بقضاء ما فاته من الصلوات قبل إسلامه لأن الإسلام يمحو ما قبله ኢሎም። ሓደ ሰብ ሸሃዳ ዘይገበረ ነይሩ፣ ማለት ኣብ እስልምና ኣይነበረን። ሸሃዳ እንተ ደኣ ሒዙ፣ أشهد أن لا إله إلا الله وأشهد أن محمدا رسول الله ኢሉ፣ እታ كلمة الحق እንተ ደኣ ኢሉ፣ ብድሕሪኡ ይብሉ፣ لا يؤمر الكافر بقضاء ما فاته። በል፣ ሕጂ 20 ዓመት ዲኻ ጌርካ ዘለኻ፣ ኣብ ወዲ 15 ዝጀመረ ቀዳእ ኣለካ ስገዶ ኣይበሃልን እዩ። لا يؤمر الكافر بقضاء ما فاته من الصلوات قبل إسلامه። ቅድሚ እስልምና ደይሰገድካዮ ነይሩ እሞ ስገዶ ኣይበሃልን እዩ። لأن الإسلام يمحو ما قبله። الإسلام እታ ሸሃዳ ዓባይ ነገር እያ። ኣብ ኩፍር ጸኒሑ ኣብ እስላም ኣትዩ፣ أشهد أن لا إله إلا الله وأشهد أن محمدا رسول الله፣ ብሓቂ ዒባዳ ዝግብኦ ብጀካ ሓደ ኣላህ ካሊእ የለን። ነቢይና ሙሓመድ عليه الصلاة والسلام እውን ልኡኽ ናይ ኣላህ ኢሉ እንተ ደኣ መስኪሩ፣ ኩሉ እቲ ዝኑብ ኸላስ ይመሓው ይኸይድ ማለት እዩ። يجب ما قبله، يمحو ما قبله፣ ነቲ ዝሓለፈ ኩሉ ይድምሰሰሉ እዩ። ካብዛ ሕጂ ሰዓት እዩ ድእዘዝ። ምኽንያቱ ክንደይ ነይሮም ኣብ ኩፍር ዝነበሩ ናብ እስልምና ዝኣትዉ፣ ነቢ عليه الصلاة والسلام ናይ ዝሓለፈኩም ስገድዎ ኢሎም ኣይእዝዙን እዮም ነይሮም። إذن لا يؤمر الكافر بقضاء ما فاته። نعم፣ እዚ ካብቲ ኣሕካም ክፍለጥ ዘለዎ ማለት እዩ። طبعا، على من تجب الصلاة፣ እዛ ሰላት እዚኣ ስኒ ንመን እያ ዋጅብ ትኸውን? على من تجب፣ ንመን እያ ዋጅብ እዛ ሰላት እዚኣ? تجب الصلاة على كل مسلم። ምናልባሽ ገለ ሰብ ላ ነቲኦም ዓበይቲ ጥራሕ፣ ልዕሊ 40 ዓመት ዝበጽሑ ወይ ድማ ዕልሚ ዘለዎም ንዖም ጥራሕ ኣይኮነን። ላ፣ تجب الصلاة على كل مسلم፣ ኩሉ لا إله إلا الله محمد رسول الله ዝበለ እሞ ድማ ባልቕ ዓቕሚ ኣዳም ዝኣኸለ وعاقل ኣእምርኡ ሙሉእ ዘሎ ኣእምርኡ ደይሰሓተ ذكرا أو أنثى ወዲ ተባዕታይ ይኹን ጓል ኣንስተይቲ ንኹሉ ትምልከት ዋጅብ እያ። إذن على من تجب እንተ ደኣ ኢልካ على كل مسلم ንኹሉ ኣስላማይ ባልቕ ዝኾነ ከምኡ ድማ ዓቅል ዝኾነ ذكر أو أنثى ወዲ ተባዕታይ ይኹን ጓል ኣንስተይቲ ትኹን ምስ ኣእምርኡ ዘሎ እሞ ድማ ዓቕሚ ኣዳም ዝኣኸለ እዚ ዋጅቡ እዩ ማለት እዩ። نعم. طيب፣ ዓቕሚ ኣዳም ዝኣኸለ ዝባለቐ ንብል ኣለና። ሰላቱ ሰቒር ከኒ ንእሽተይ እንተ ደኣ ኮይኑ ኸ ገና 4 ዓመት፣ 6 ዓመት፣ 7 ዓመት፣ 8 ዓመት ዘይባለቐ ኸ እንተ ደኣ ኮይኑ الصغير ኢሎም يؤمر بالصلاة ስገድ ይበሃል እዩ። ንዓ ስገድ ትብሎ ማለት እዩ። ኣጸቢቕካ ከየትረርካ ማለት እዩ። ባዕሉ እውን ቆልዓ እውን ክርእየካ ከሎ ክሰግድ ከለኻ እውን ምሳኻ ክሰግድ እዩ። لكن الصغير يؤمر بالصلاة إذا بلغ 7 سنين። 7 سنين እንተ ደኣ 7 ዓመት እንተ ደኣ በጺሑ يؤمر ትእዝዞ تدريبا عليها ምእንትን ክለማመድ። ሕጂ ብንእሽቱ እንዳሰገደ እንዳሰገደ ዝጸንሕ ብድሕሪኡ ይለማመድ ማለት እዩ። ويضرب عليها إذا بلغ 10 سنين እንተ ደኣ 10 ዓመት በጺሑ ድማኒ እንዳሃረምካ እውን ታኪን እቲ ማህረምቲ ብርሱዕ ዝኾነ ኣይኮነን። ቀስ ኣቢልካ ናይ ታእዲብ ዝበሃል ኣሎ። ናይ ዒቃብ ናይ ከቢድ ነገር ኣይኮነን። ቀስ ኣቢልካ ጠፍ ተብሎ ማለት እዩ። ويضرب عليها إذا بلغ 10 سنين ضربا غير موجع። نعم፣ እንተ ደኣ ሕጂ ብሓይሊ ገዲድካ ኣቢልካዮ ጌና ዋጅቡ ዘይኮነ ከሎ ዳሕራይ መዓልቲ እውን እንዳጸልአ ይኸይድ ማለት እዩ። ቀስ ኣቢልካ ህድእ ኢልካ እዩ ማለት እዩ። ولذلك النبي عليه الصلاة والسلام እንታይ ኢሎም? مروا أولادكم بالصلاة وهم أبناء 7 ኢሎም። ደቅኹም ደቂ 7 ከለዉ ሰላት ኣዝዝዎም፣ 7 سنين። واضربوهم عليها وهم أبناء 10 سنين። 10 ተበጺሖም ድማ ቀስ ኣቢልካ ጠፍ እንዳበልካ ድማ ቁሩብ ከም ግዴታ ዘለዎ ጌርካ ድማ ተለማምዶም ማለት እዩ። ላኪን እንተ ደኣ ባሊቑ እዚ መስኡል እዩ። ሊኣኑ እቶም መላኢካ ሕጂ ምስ ባለቐ ኣሰይኣት ወልሓሰናት ኩሉ ክኸትቡ እዮም ማለት እዩ። ኢዘን ሙስሊም እንተ ደኣ ኮይኑ ባልቕ ዓቅል፣ ጓል ኣንስተይቲ ትኹን ወዲ ተባዕታይ ይኹን ንኹሉ እዛ ሰላት እዚኣ ዋጅብ እያ ማለት እዩ። ካብቲ ዝዝክርዎ ዑለማ ሕኩም ታሪክ ሰላት፣ ሰላት ደይሰግድ ጨሪሱ እንተ ደኣ ኮይኑ تارك الصلاة المنكر وجوبها፣ منكر وجوبها እንተ ደኣ ኮይኑ እዚ ኸጠር እዩ። እዚ ሓደገኛ እዩ። ረቢ ኣይኣዘዘን ሰላት ኢሉ ዋጅብ ኣይኮነትን ኢሉ እንተ ደኣ ክሒዱ هذا يعلم إن كان جاهلا፣ ጃሂል ተኾይኑ ከተፍልጦ ኣለካ። فإن استمر على إنكاره فهو كافر ይብሉ። እንተ ደኣ ኻላስ እዚ ሰላት እዚ ረቢ ፈርዲ ገበሮን እንተ ደኣ ኢሉ مع أنه بالقرآن والسنة والإجماع ፈርዲ እንከሎ እዚ ኣብ ኩፍሪ የውድቆ እዩ። مكذب لله ولرسوله ولإجماع المسلمين። ምኽንያቱ ነቲ ረቢ ዝበሎ፣ ነቲ ረሱል ዝበሎ፣ ነቲ ኢጅማዕ ናይ ሙስሊሚን ንዕኡ ይሕስው ኣሎ ማለት እዩ። ኢዘን ሙንኪር እንተ ደኣ ኮይኑ እዚ ድኽሕድ፣ ረቢ ፈርዲ ገበሮን ዝብል ሓደገኛ እዩ ማለት እዩ። እዚ ሰብ ክጥንቀቕ ኣለዎ ካብዚ ማለት እዩ። نعم፣ تارك الصلاة كسلا طبعا ኣብ ዑለማ جمهور أهل العلم والحنابلة ድፈላለይሉ ኣሎ ማለት እዩ። من ترك الصلاة متعمدا እንዳፈለጠ ሰላት ዝገድፍ وكسلا ብትህኪት እዚ ኣብ ኩፍር ይወድቕ እዩ ዝብሉ ዑለማ ኣለዉ። يا إخوان، وعلى ولي الأمر ሕጂ እቲ ሓላፊ ዝኾነ እውን ቶባ ክብል ከገድዶ ኣለዎ። ምኽንያቱ ነቢ عليه الصلاة والسلام العهد الذي بيننا وبينهم الصلاة ኢሎም። ነቢ عليه الصلاة والسلام العهد الذي بيننا وبينهم الصلاة ኢሎም። ኣብ መንጎናን ኣብ መንጎኦምን፣ ያዕኒ እቶም ኣብ ኩፍሪ ደለውን ድፈላለየና ሰላት ኢሎም። فمن تركها فقد كفر ኢሎም። ሰላት ዝገድፍ ሰብ ኣብ ኩፍሪ ወዲቑ እዩ። ولذلك حتى ሙርተድ እዩ ድብሉ እውን ኣለዉ ዑለማ። እንተ ደኣ ጨሪሱ ብፍላይ እንታይ ይብሉ ዑለማ፣ ላ ጅምዓት ወላ ዒድ ወላ ገለ፣ ኻላስ፣ ኻልስ፣ ኻልስ ስጁድ ደይገብር እንተ ደኣ ኮይኑ፣ እዚ ኣብ ኩፍር የውድቆ እዩ። ምኽንያቱ፣ العهد الذي بيننا وبينهم الصلاة فمن تركها فقد كفر ኢሎም እዮም ሰይድና ሙሓመድ ሰለላሁ ዐለይሂ ወሰለም። ኣብ ካሊእ ሓዲስ እውን፣ إن بين الرجل وبين الشرك والكفر ترك الصلاة ኢሎም። ኣብ መንጎ ሓደ ሰብን ሽርክን እታ ትፈላልዮም እንታይ እያ ኢሎም? ሰላት እያ ኢሎም። ስለዚ ሰላት ምግዳፍ ኣብ ኩፍሪ የውድቐካ እዩ። ጥንቃቐ የድሊ። ሰላት ዓብዪ እዩ። ሰላት ኣብ መንጎ እስላማይን ደየስላማይን መመመይ ወይ ድማ ዝፈላሊ እዩ ማለት እዩ። ስለዚ ሰላት ኣምር ዓዚም፣ እዚ ሰላት እዚ ዝያዳ ጥንቃቐ የድሊ ማለት እዩ። ሰላት ዓብዪ ብምዃኑ፣ ሰላት ኣገዳሲ ስለ ዝኾነ፣ ቅድሚ ሰላት ብዙሕ ነገራት ንሰባት እውን መዘኻኸሪ ዝኸውን ኣብ ሸርዒ ተገይሩሉ ማለት እዩ። ሰላት ክትሓልፍ ስለ ዘይብላ፣ ሰላት ኣብ ወቕታ ክስገድ ስለ ዘለዋ፣ ነዛ ሰላት እዚኣ መዘኻኸሪ ዝኸውን እውን ዒባዳ ኣለና። እንታይ እዩ እዚ ዒባዳ እዚ? ኣልኣዛን ወልኢቃማ ዝበሃል። ኣዛን ወልኢቃማ። እዚ ኣዛን ምግባር፣ ኣላሁ ኣክበር ኢሎም፣ ማሻኣላህ፣ መሻይኽና ድእዝንዎ፣ እዚ ካብቲ ዓበይቲ ዓበይቲ ዒባዳ እዩ። ናብ ረቢ ስብሓነ ወተዓላ ዘቀራርብ እዩ። ያዕኒ፣ ኣላሁ ኣክበር ኢሉ ንሰብ ደዘኻኽር፣ ኣላሁ ኣክበር ኢሉ ኩሉ ነገር ግደፉ፣ ንዑ ናብ ሰላት፣ ረቢ ዓቢ ካብ ኩሉ ኢሉ ደዘኻኽረና ኢማም፣ ደዘኻኽረና ኣዛን ድገብር፣ እዚ ክንዲ ምንታይ ማሻኣላህ ብልጫ ዕድል ተዋሂብዎም እዮም። ሙኣዝን ክትከውን እኮ ቀሊል ኣይኮነን። ለው ብልጭኡ ተዝፈልጥ ነይሩ ሰብ ኣነባ ኣነባ እውን ምበለ ነይሩ ማለት እዩ። ላኪን ረብል ዓለሚን ድመረጾም፣ ማሻኣላህ ክንደይ ነይሮም ዓበይቲ፣ ገና ሸባብ ከለዉ ምስ ጀመሩ ክሳብ ዝጉብጡ፣ ክሳብ ዝኣርጉ፣ ክሳብ ካብ ኣዱንያ ድፋነው ኣላሁ ኣክበር እንዳበሉ ድእዝኑ ዝነበሩስ ክንዲ ምንታይ ሓሰናት ተሰኪሞም ከይዶም ኣለዉ። ክንዲ ምንታይ ረብል ዓለሚን ረዲሎም ይኸውን፣ ረቢ ካብቶም መቕቡሊን ይግበሮም። ወሊዛሊክ እዛ ኣዛን እዚኣ ወልኢቃማ ኣብ ሸርዒ ኣብ እስልምና ዓብይ ግደ ደለዋ ማለት እዩ። ኣልኣዛን እንታይ ማለት እዩ? ኣዛን الإعلام بدخول وقت الصلاة بذكر مخصوص። ኣዛን ማለት እኮ ኢዕላም ኢኻ ትገብር ዘለኻ፣ ተፍልጥ ኣለኻ። بدخول وقت الصلاة፣ ወቕቲ ናይ ሰላት ኣኺሉ ኣሎ ትብል ኣለኻ። እዛ ወቕቲ ናይ ሰላት ኣኺሉ ትብለሉ ዘለኻ፣ ላኪን ዚክር መኽሱስ፣ ዚክር መኽሱስ እያ። ረብል ዓለሚን ድሸርዓልና፣ ነቢይና ሙሓመድ ዓለይሂ ሰላቱ ወሰላም ንሰሓባ ዝዓለምዎም፣ ንሰይድና ቢላል ከምዚኣ በል ኢሎም ዝዓለምዎ፣ እዛ ዚክር መኽሱስ ውስንቲ ዝኾነት እያ። ሱብሓነላህ፣ ኣልሓምዱሊላህ፣ ዚክር እንዲእወ፣ ኣብታ ናይ ኣዛን ግን ንሳ ኣይኮነትን። ኣላሁ ኣክበር፣ ኣላሁ ኣክበር ኢላ ትጅምር፣ ላኢላሃ ኢላላህ ኢልካ ትዛዝማ፣ ዚክር መኽሱስ ዘለዋ ማለት እዩ። እዚኣ እታ ኣዛን እያ። ኣልኣዛን እንታይ ማለት እዩ? الإعلام بدخول الوقت፣ ወቕቲ ከም ዝኣኸለ ተፍልጠሉ፣ ወቕቲ ናይ ሰላት بذكر مخصوص፣ ኻስ ዝኾነ ውሱን ዝኾነ ዚክር ኣለዋ ማለት እዩ። ኣልኢቃማ ድሕሪ ሰላት ምስ ተኣዘነ፣ ብድሕሪኡ ድማ ዝተወሰነ ግዜ ጸኒሖም ድማ ኢቃማ ይገብሩ። ኣልኢቃማ الإعلام بالقيام للصلاة بذكر مخصوص። بالقيام للصلاة፣ ኻላስ ወቕቲ ሰላት ናይ ግዜኡ ኣኺሉ ኣሎ፣ قوموا إلى صلاتكم ማለት እዩ። الإعلام بالقيام للصلاة، قد قامت الصلاة ይብል ኣሎ። ኻላስ ሕጂ ኮፍ ኢልካ ዝነበርካ፣ ብጎቦ ኮይንካ ዝነበርካ ሕጂ ትባእ ተስእ። እንታይ ኮይኑ ኣሎ ማለት እዩ? ግዜኡ እዚ ሕጂ ሰፍኻ ኣማሊእካ ትሰግደሉ እዩ። ዚክር መኽሱስ፣ ልክዕ ከምቲ ኣዛን ዚክር መኽሱስ ዘለዋ፣ እዛ ኢቃማ እዚኣ ድማ ኣዝካር መኽሱስ፣ ውሱን ዝኾነ እውን ኣለዋ ማለት እዩ። ስለዚ ኣዛን ፈድል ዘለዎ እዩ። ወሊዛሊክ፣ ያኒ፣ الأذان، حكم الأذان والإقامة في حق الجماعة፣ እንታይ እዩ ሕኩም ዘለዎ? እዚ ክእዝን ሓደ ስኒ ካብ መንጎና ኣዛን ክገብር፣ ካብ መንጎና ሓደ ኢቃማ ክገብር፣ እንታይ እዩ ሕኩም ናቱ እንተ ደኣ ኢልካ፣ في حق الجماعة ኣለና፣ في حق المنفرد ኣሎ። ምስ ጀማዓ እንተ ደኣ ኮይንካ ፈርዲ ኪፋያ እዩ። ፈርዲ ኪፋያ እዩ። للصلوات الخمس المفروضة في السفر والحضر። ፈርዲ ክፋያ እንታይ ማለት እዩ? ሓደ እንተ ደኣ ኣዚኑልካ፣ ኻላስ ኩላትካ፣ ካብቲ ፈርዲ፣ ካብቲ ረቢ ግዴታ ዝገበሮ ኣይትሕተትን ኢኻ። ፈርዲ ክፋያ የክፊ ኢዛ ቃመ ብሂ ኣሓዱ ልኣሽኻስ የስቁጡ ልኢትም ዓን ልባቂን። ንኻልኦት ዘንቢ ኣለኩም እንድሕር ደኣ ኣዛን ወላ ሓደ ሰብ ድዩ ኣዚኑ፣ ኩላትካ ዘንቢ ኣለካ። ሓደ እንድሕር ደኣ ኣዚኑ፣ ኣላህ የጅዚሂ ኸይር፣ ተሲኡ ኣላሁ ኣክበር ኢሉ፣ እታ ሙሂማ ተዋሂባቶ ኣዚኑ ኣሎ። እዚ ሕጂ ፈርዲ ክፋያ ስለ ዝኾነት ካልኦት ኣይሕተቱላን እዮም ማለት እዮም። ፊ ሰፈሪ ወልሓደር ኣዛን ትገብር፣ ሊኣነሁማ ሚን ሸዓኢር ልእስላም ዛሂራ ፈላ የጁዙ ተዕጢሉሃ። ኣዛን ብዝኾነ ይኹን ምኽንያት ክተርፍ የብሉን። ኣየን ካን ሸዓኢር ልእስላም እዩ። ኣዛሂራ ግልፂ ዝኾነ ካብቲ መለለይ ናይ እስልምና ሓደ ኣዛን እዩ። ولذلك قال النبي عليه الصلاة والسلام: فإذا حضرت الصلاة فليؤذن لكم أحدكم ثم ليؤمكم أكبركم ኢሎም። ያ ሰላም፣ ሹፍ እቲ ሸርዒ ናትና፣ እቲ ዲን ናትና። እንተ ደኣ ሓደረት ሰላት፣ ወቕቲ ናይ ሰላት እንተ ደኣ ኣኺሉ፣ فليؤذن لكم أحدكم፣ ሓደ ይኣዝን፣ ሓደ እዩ ዝእዝን። ጀማዓ ኮይንካ ኩላትካ ኣይኮንካን ትእዝን። ላ፣ እዚ ሓደ እዩ፣ ካብቶም ጀማዓ ኣብታ ከባቢ ዘለዉ ሓደ እዩ ዝእዝን። فليؤذن لكم أحدكم ثم ليؤمكم أكبركم ኢሎም። ጠብዓን ብዙሕ ሪዋያት ኣሎ። እቲ ዓብይ ሰብ፣ ብፍላይ ድማ ሸርዒ ዝፈልጥ፣ ኣሕካም ናይ ሰላት ዝፈልጥ፣ ስጁድ ሳሁ ዝፈልጥ፣ ቁርኣን ዘለዎ ተኾይኑ፣ እቲ ካብ ኩላቶም እዚ ኩሉ ዝማልኡ ዕብየት ዘለዎ እንተ ደኣ ኮይኑ፣ الكبير له مكانة፣ ዓብይ ሰብ ቦታ ኣለዎ፣ ደረጃ ኣለዎ ማለት እዩ። إذن في حق الجماعة፣ ኣብ ሓቂ ናይ ጀማዓ እንተ ደኣ ኮይኑ፣ እኩባት ሰባት እንተ ደኣ ኮይንካ፣ ፈርዲ ክፋያ እያ። መዓስ እያ ፈርዲ ክፋያ ትኸውን? في حق الجماعة፣ ጀማዓ እንተ ደኣ ኮይንካ። ብዙሓት ኣለኻ፣ ሓደ ክእዝን ፈርዲ ክፋያ እያ ማለት እዩ። ሓደ እንተ ደኣ ኣዚኑ ስኒ ንኹላትካ ይኣኽለልካ። في حق المنفرد ከኒ፣ ንበይንኻ ኣለኻ፣ ሰብ ዝበሃል የለን ኣብቲ ከባቢኻ፣ ንበይንኻ ኢኻ ክትእዝን ሱና እዩ። ፈርዲ እዩ ኣይንብለንና፣ ወይ ፈርዲ ክፋያ ኣይንብልን ኢና፣ ወይ ዋጅብ እዩ ኣይብሉን እዮም ዑለማ። እንታይ ደኣ ይብልዎ? ሱና። ሓደ ሰብ ንበይኑ እንተ ደኣ ኮይኑ ኣብታ ዘለዋ ቦታ ኣዛን ይገብር። فعن عقبة بن عامر رضي الله عنه قال: سمعت رسول الله صلى الله عليه وسلم يقول: يعجب ربك من راعي غنم في رأس شظية الجبل يؤذن بالصلاة ويصلي، فيقول الله عز وجل: انظروا إلى عبدي هذا يؤذن ويقيم الصلاة يخاف مني، قد غفرت لعبدي وأدخلته الجنة. ያ ሰላም፣ እዚ ዓብዪ ዓብዪ ፈድሊ ኣለዎ። ንበይንኻ ወላ ተኾንካ እውን ሰብ ዘይብሉ ኣብ ገለገለ ጽምዋ ኸውን ንበይንኻ ትኸውን፣ ወላ ንበይንኻ ተኾንካ ኣዝን። ሱና እዩ እዚ ኣዛን እዚ። ምኽንያቱ ኢሎም ነቢ ዓለይሂ ሰላቱ ወሰላም ኢሎም፣ يعجب ኢሎም፣ يعجب ربك፣ ረቢ ልዓለሚን ስኒ ይሕጎሰሉ፣ ይግረም። ብመን? من راعي غنم፣ ሓደ ጓሳ እዩ። في رأس شظية الجبل፣ ኣብ ላዕሊ ብታ ጫፍ ጎቦ ኮይኑስ ኣላሁ ኣክበር ኢሉ ይእዝን። يؤذن بالصلاة፣ ንበይኑ እኮ እዩ ነይሩ፣ ላኪን ኣዚኑ። ويصلي፣ ብድሕሪኡ ድማ ይሰግድ። ሰብ ዝርእዮ የለን። ሊላህ እታ ስርሑ ማለት እያ። ኣላሁ ኣክበር፣ ኣላሁ ኣክበር ኢሉ ኣዚኑ፣ መሊሱ ድማ ويصلي፣ ይሰግድ ድማ። فيقول الله عز وجل፣ ረቢ እንታይ ይብል? انظروا إلى عبدي هذا፣ ረኣይዎ እሞ እዚ ባርያይ እዚ ይብሎም ነቶም መላኢካ። يؤذن፣ ንበይኑ እንከሎ ኣዚኑ፣ ويقيم፣ ኢቃማ ገይሩ፣ ويقيم الصلاة يخاف مني፣ ካብ ሰብ ፈሪሑ ኣይኮነን፣ ንበይኑ እዩ ዘሎ። ዝስእሉ ደቂሱ ኮፍ ኢሉ መሕለፎ ነይሩ፣ ላኪን يخاف مني፣ ካባይ ፈሪሑ እኮ እዩ። قد غفرت لعبدي፣ ነዚ ባርያይ እዚ غፊረሉ ኣለኹ፣ وأدخلته الجنة ይብል። ስለዚ ወላ እኮ ንበይንኻ እንተ ደኣ ኮይንካ ኣብ ዝኾነ ጎልጎል ኣለኻ፣ ወቕቲ ሰላት ኣኺሉ እንድዩ፣ ነዓም፣ ኣረጋጊጽካ፣ ነዓም፣ ኣዛን ግበር ኢኻ። እዚ ትእዝኖ እውን ኩሉ እቲ ከባቢኻ ደሎ የውመል ቅያማ እውን ከሽህደልካ እዩ። ስለዚ في حق الجماعة، في حق المنفرد እቲ ሕኩም ናቱ ይፈላለ እዩ። ወላ እኮ ንበይንኻ ተኾንካ ስኒ፣ እዛ ኣዛን እዚኣ ስኒ ፈድሊ ስለ ዘለዋ ኣዛን ኣይተቋርጽ ኢኻ። ኻሰተን ኣብ ጀማዓ፣ ኣብ እኩብ ሰብ ዘለዎ እንተ ደኣ ኮይኑ ግን ፈርዲ ክፋያ ትኸውን፣ ናይ ግድን ሓደ ክእዝን ኣለዎ። እዚ ኣዛን እዚ ድማ ኣልኢዕላሙ ቢድኹል ልወቅት፣ ወቅቲ ከም ደኣኸለ መዘኻኸሪ ዝኸውን እዩ ማለት እዩ። ብዛዕባ እዚ ትሕዝቶ ናይዚ ኣዛን እውን ገለገለ ዝተረፈና እንተ ደኣ ኣሎ ኮይኑ ምስቲ ኣሕዋትና ዘቕርብዎ ርኢና ኢንሻ ኣላህ ኣብ ድመጽእ ከነቕርብ ኢና። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مفاتيح للخير، وأن يوفقنا لما فيه الخير والصلاح። ክቡራት ኣሕዋተይ ኣሓተይ፣ ትሕዝቶ ናይ እዚ ትምህርትና ቀጻሊ እዩ። ኢንሻ ኣላህ ኣብ ድመጽእ እውን ብኻሊእ ትሕዝቶ ክሳብ ንራኸብ ነስተውዲዕኩም ላህ። ወሰላሙ ዓለይኩም ወራሕመቱላሂ ወበረካቱሁ። لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، وصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.